سلام أحوات سوزي بروجرام نابس 2 زبل بروجرام داونلود قبرنا بجوجل نخيد مالتي سوزي نابس لنا تايب نقبره دحراي أبزي أبتي مور فايل زلزلو كليك نقبره أجي أتي زلينا أتي زبت مالتها بحالة ترنفة فايل مالتي نسو داونلود نقبر مالتي أجي داونلود ገይራ ክሳብ ትውድእ ንፅበ ማለት እዩ ሕጂ ምስ ወድአ ኣብቲ ሾው ኢን ፎልደር ዝብል ዘሎ ኣብኡ ከይድና ንሪኦ ኣበይ ከም ዘሎ እቲ ፋይል ኣበይ ዳውንሎድ ኮይኑ ኣሎ ምስ ረኣናዮ ድሓር ኣብኡ ሓድሽ ፎልደር ከፊትና ምንቲ ኣብ ሓደ ክጥርነፍ ናብስ ቱ ዝብል ከፊትና ናብኡ ሕጂ ስሒብና ናብኡ ንስግሮ ናብቲ ምንቲ ከነውፅኦም ኮልና ዜብ ፋይል ስለ ዝኾነ ብሓደ ክኸውን ምንቲ ፋሕፋሕ ከይብል ሽዑ ራይት ክሊክ ጌርና ሕጂ ኤክስትራክት ኦል ንብላ ማለት እዩ እንታይ ከተውፅኦ ኩሉ ማለት ፋይላት ኣብ ሓደ ቦታ እቲ ቦታ ኣብዚ ሕጂ እቲ ሎኬሽን እቲ ኣበይ ተውፅኦ ትደሊ ኦኬ ትብላ ሕጂ ኣብዚ ተውፅኦ ኣላ ማለት እዩ ተፈላለዩ ፋይላት እዩ ኣብ ሓደ ተጠርነፈ ሕጂ እዚ ፖርታብል ስለ ዝኾነ ኢንስቶል ዝኸውን ኣይኮነ ኣብኡ ከለካ ጥራ ኣውፂኻ ትጥቀመሉ ማለት እዩ ስረማ ዋላ ፍላሽ ስቲክ እዚ ታም ድራይቭ ትጥቀመሉ ትኽእል ሕጂ እታ ናብስ ትብል ኣብኡ ንሄረት ማለት እዩ ድሓር እቲ ዚፕ ፎልደር ስለ ዘድልየና ስለ ዘውፅኣናዮ ኩሉ እቲ ፋይላት ድምሶ ማለት እዩ ሕጂ እቲ ፎልደር ግን እቲ ፋይል ኣብ ንዝክሮ ቦታ ምእንቲ ክኸውን ካት ክብላ እያ እዚ ካት ኢለያ ማለት እዩ ድሓር ኣብ ሓደ ክዝክሮ ዝኽእል ናቪጌት ገይረ ናብቲ ፎልደር ኣብኡ ፔስት ክገብሮ እየ ማለት እዩ እንዳሕራይ ምናልባሽ ሰኣንኮ ክረኽቦ ስለ ዝኽእል ማይ ኣፕ ዝብል ኣለኒኡ ኣብኡ ሕጂ ፔስት ክገብሮ እየ ሕጂ ኣብዚ ኩሉ ገይረ እየ ግን ስቲል ኣብዚ እውን ክሳይ ከይኮነኒ ራይት ክሊክ ገይረ ፒን ክብላ ክእል እየ ብዚ ፒን ታስክ ባር ሕጂ ኣብቲ ታስክ ባር ናብ ታስክ ባር ፒን ገይራቶ ታስክ ባር ታሕቲ ዘሎ ማለት እዩ መሊስና እውን ድሕሪ ደሊና ናብ ሾርትካት እውን ክትብላ ንኽእል ዴስክቶፕ ሾርትካት ማለት እዩ ኣብ እቲ ዴስክቶፕ ድሕሪ ደሊና ድሕሪ እቲ ፒን ዝበልና እውን ከነልብሶ ተደሊና ኣብቲ ኣን ፒን ዝብል ኣብኡ ከይድና ክሊክ ንገብር ንኽእል ኢና ግን ኣብኡ ኣሎ ኣብኡ ፀንሓልና ማለት እዩ ሕጂ ስለ ዝወዳእና ግን ቸክ ክንገብር ኣለና እቲ ፕሮግራም ዝሰርሕ ኣሎ እንደ ይሰርሕን ሕጂ ኣብኡ ክሊክ ጌርና ንሪኦ ከመይ ይሰርሕ ኣሎ I think it's okay ሰርሓልና ኣሎ ማለት እዩ ኦኬ ዳውንሎድ ምስ ገበርና ማለት እዩ ሕጂ ናብ እዚ ንኸይድ ማለት እዩ ናብስ 2 ክንከፍቶ ናብስ 2 ንኸፍት ከምዚ ክሊክ ጌርና ማለት እዩ ድሓር ሕጂ እቲ ሶፍትዌር ከፊትና ኣለና እዚ ናት ኣናዘር ፒዲኤፍ ስካነር ዝብል እቲ ናብስ 2 ዝብል ቁፅሪ 2 ፍልይ ዝበለት ሶፍትዌር ማለት እዩ ሕጂ ቅድሚ ምጅማርና ንኣብነት ኣብዚ ስካን ኢልና ተኸይድና ስካን ክትገብር ትኽእል እያ ማለት ግን ስካን ትገብሮ እቲ ዝፀንሐ ማለት እዩ እቲ ሶፍትዌር ዝሃባ ማለት እዩ ሕጂ እኳ ገና ክሳይ ገበና ቅድሚ ምጅማርና ግን ፕሮፋይል ክንባ ኣለና ፕሮፋይል ማለት እንታይ እዩ እዚ እንታይ እዩ እቲ ትደልዮ ጠለባት ማለት እዩ እስኻ ሰሪን ከተተዓራርዮ ኣለካ ከመይ ኻ ስካን ትገብር ትደልያ ብምንታይ ዓይነት እንታይ እዩ ትክስታይ ትነግራ ማለት እዩ ሕጂ ኣብኡ ብዚ ክሊክ ንገብር ማለት እዩ ሕጂ እቲ ፕሮፋይል ክንነግራ ምእንቲ ኣብዚ ኒው ዝብል ዘሎ ንጥውቕ ሕጂ ኣብዚ ምስ ጠወቕና ሽም ናይታ ስካነር ዝኾነ ክባ ንኽእል ኢና ንኣብነት ናተይ HP 6500 እያ ትብል ኦፊስ ጀት ሕጂ HP ጥራሕ ክብላ ክእል እየ ብሓፂሩ ሕጂ ኣብዚ ሽዑ ቹዝ ዲቫይስ ኔም ዝብለና ኣሎ ሕጂ እቲ ዲቫይስ ክትረኽቦ ኣለዋ እንታይ ዓይነት ዲቫይስ ኢና ንጥቀም ሕጂ ኣብዚ
تشوز نبلا مالتي اجي I think اون ايكونتنا الله مسلني اون قبره رغبتنا الله اوكي اجي ماتي مالتي سو تو كواتا printer scanner مالتي اجي choose scanner choose قبر كليك اوكي بلا مالتي اجي اتي كم زبالكو اوفيس 6500 اي 709 تي عينت سكانري زي ابلع زلو ويا درايفر وي توين زبل زلو ناتي ابزي بناي ابز خون كله يمصني ابز خون كله يمص تويا ولا نكاميرا سيدتات مالتي نكاميرا تخوينون تفولت مالتي زي توين مبزحت غزي نخمسي هاي سكانر مالتي ناي اوفيس خصاي كم زناتي مالتي كم تخوينو توين كم جن ابزون ولا بتناي سكانر ناي اوفيس وين كرخو خيري ناتي حجي رخيبو مالتي حجي كم تتغوركو كليك سر جبرا مالتي حجي ابزي بدحري زلو ازي تاعت كله ولا حانتي لاناني ابزي تحت مسكدنا زي بيت دبس ولا زي 24 يبلنا له جراي سكيل وبلاك اند وايت لاناني زي جراي سكيل زي بلا تصليمت سايما صعدا دارغا مالتي تحبراوي كون سلازغل اب قليوتي مصحف حبر خلو سلازغل 24 بت نبلو زي يمان وغن كونا لوتي الاينمنت ناتوتي سكان كنغبرون كلنا دحار 1 to 1 ratio زي تي حاد 1 to 1 مستي ماشي قبر مستي سوفت وير مالتي دحراي ابزي بصقام زلو زي بيبر سورس زلو ابزي دحر كليك يرنا جلاس بلالو فيدر بلالو وي دوبلكس بلالو جلاس زي كستاي اب لاعلي انتي فكات كسكان تقبرو مالتي تي زي جلاس تخوينو تي فيدر زي فيدر تي علو زي سكانر بحانسا ورقت بحد جيركا حدا 10 اسراز خون تقولا بعلا ران تقبرو سكان تقبرو مالتي اتحادة تي دوبلكس زلو خاني بخلطة وغن قد زلو برينت زهونه ورقت دحر كوينو تأتو علو ناتو سكان زقبرا نسوم سأتخالن بغلطيو بزحريتن بس تكساين سكان قبرو ناتي قلنا جلاس لزخونه تي فلات تابي سايز لزخونه ابزي جلاس يبل دحراي اتي ابزي حجي دحر ورنا ابزي بيبر سايز بلالو زي حجي ناي يو اس ليرر كل شاب نتم امريكا زلنا 8.5 وي كندا ونكم يمسلني 8.5 باي 11 از ناي اوفيس ورقتي از ناي اوفيس ورقت جاجي ورقت زي حدث قبرو يابنا هاجرنا ناي A4 نا انتكم جبت دحر كليك يركا A4 الو ابناي مبزحت كال هاجرات انترناشونال A4 يا امريكا كندا ون بتصلوا زي ليرر بتقوم 8.5 باي 11 زي A4 لنا نقول نحنا زي لنا حاجة مصحف كم ناي اوفيس ورقت سايز ايكونن كم كساي كم عقينا نرخبو لنا اجي تتعقنا خير ايكم زغونه ناي رولر جيركا غونن نوحاتن تعقنا مالتي غونن نوحاتن عقينكا بإنش مالتي إنش سلو زغونا نحنا ناي زي امريكا تي متريك ايكونا مزرخبكا شعوب زي كاستم تخيد اجي امناتي let me see here the total alright اجي تي كافيتي تي كستاي رخيبه مالتي تي زليني اجيت ناي تا مصحف تقملا ناي كاب غعزات تاريخ إيرترا تبدا تي ناوتو دايمنشنز አቆምኮ برولر ገረ ማለት መስመር ገረ አቆምኮ ጎኑ 5.75 ኮይኑ ማለት ብንውሓቱ ከዓኒ 8 ኢንች ማለት እዚ 5.75 ኣብዚ 5.75 ንውሓት ከዓኒ 8 ኢንች ማለት 8 ኢንች شم شعو زخونه نلاليتا كنا نبلا نخيلنا ناتي تاريخ إيرتراي
تاريخ اجي اتي اقل ديفاين جيرنا لنا مالتي تي زدينا بمتاعي كندي اتي سكان تقبرو تي ابتي فلات بيد مالتي تناي تا سكانر بيترو بخندي كتب لهم زلا ديفاين جيرنا مالتي اجي بإنشي خان ناتنا دحري عملتنا ايرترا تخوينو زلا بسنتيمتر متريك سيستم سلتكم ايرترا كله اثيوبيا كله خبابيتا انترناشونال ወይ ሚሊሜትር ብኸምኡ ትዕቅኖ ማለት እዩ ካብኡ ሽዑ ኦኬ ትብላ ሕጂ ዳሕራይ ሕጂ ኣብዚ ታሪክ ኤርትራ እቲ ናይዚ ፕሮፋይል ጌርና ዘለና ብታሪክ ኤርትራ እቲ ዓቐን ከዓ 5.75 8 ዳሕራይ ኣብዚ ሬዞሉሽን እቲ ናይ ብፍላይ ኣብቲ ፕሪንት ክንገብር ከልና እቲ ፅቡቅ ክወፅእ ተኮይኑ ኣብቲ ፕሪንት ሃይ ሬዞሉሽን ክትገብሮ ኣለካ ድሕሪ ሎው ሬዞሉሽን ኮይኑ ሕማቅ እዩ ዝወፅእ ኣብ ዌብ ኣብ ገለመለ ኢንተርነት እቲ ውሑድ የድልየካ ኣብ ክሳይ ተኮይኑ ግን ዋላ ኣብቲ ስካን ክንገብር ከልና ፅቡቅ ክወፅአልና ምእንቲ ተወሓደ 300 ክንብል ኣለና አይዲያሊ 300 ተመራፂ ማለት እዩ 300 DPI ይብላ ማለት እዩ ዳትስ ፐር ኢንች ማለት እዩ DPI دحرا ازي برايتنس and contrast اب 0 ኣሎ እዚ ቲ ኣጸቢቑ ክጸልም ዲ ኣጸቢቑ ክጽዕሉ ተዛማድነት ናቱ ማለት እዩ ክትገብሮ ማለት እዩ ግን ድሓር ክትዕርዮ ትኽእል ኢኻ ምስ ወዳእካ ድሓር ኣብዚ ኢኔብል ኦቶ ሴቭ ዝብል ዘሎ ኣየድልየና ኦቶ ሴቭ ምግባር ኣየድልየና ሕጂ ኣብዚ ኣድቫንስ ተኸይድና ሕጂ እቲ ማክሲመም ኳሊቲ ናይ ኢሜጅ ይብለና ኣሎ እዚ ብዝተኻለ ሚእቲ ተገበርና እዩ ዝበለፀ ትስእሊ እቲ ፕሪንት ክረአ ምእንቲ እቲ ፅሑፍ ንዳሕራይ እውን ኣብቲ ናይ ኦፕቲካል ሬኮግኒሽን ስታይ ቴክኖሎጂ እናዓበየ ምስ ከደ ናይ ትግርኛ ናይ ኣምሓርኛ እናፀበቐ ምስ ከደ እናተመሓየሸ ምስ ከደ ከተንብቦ ማለት እያ ኮምፒተር ኦፕቲካል ካራክተር ሬኮግኒሽን ማለት ኣከንዲ ብስእሊ ትሪኦ እቲ ፕሮግራም የለልዮ ማለት እዩ ሬኮግኒሽን እቲ ፅሕፈት ምዃኑ የለልዮ ፈልዩ ውፅኦ ማለት እዩ እዚ ብፍላይ ኣብ ሪሰርች ክትገብር ከለካ ንሓንቲ ስፔሲፊክ ወርድ ንሓንቲ ቃል ድበይናኻ ብሸሓት ፔጅ ከውፃልካ ክእል እዩ ከምኡ ድር እቲ ኦፕቲካል ካራክተር ሬኮግኒሽን ተገይሩ ማለት እዩ ሕጂ 100 ንገብሎ ፅር ክወፅእ ካብኡ ኤክስክሉድ ኣብዚ እንድሕሪ እቲ ብዙሕ እንድሕሪ ስካን ትገብር ኣለካ ተባዕላ ስካን ትገብሮ ተላ ክትፈልዮ ከተውፅኦ ነቲ ብላንክ ዝኾነ እቲ ደይብሉ ፅሑፍ ደይብሉ ጥርሑ ዝኾነ ክትነግራ ትኽእል ኢኻ ኣብዚ ቸክ ትገብር ትኽእል ኢኻ ግን ኣይ ኣድልየኒ እዚ ባዕለይ ኣኸብሎ ባዕለይ ብኢደይ ትገብር እዚታት ኣድልየና ንብዚ ኣብ ዳሕራይ ፖስት ፕሮሰሲን ኣብ ምስ ወዳእና ወረቓቕቲ ስካን ኢሜጅ ምስ ወፀ ክንዕርዮ ንኽእል ኢና ካብዚ ኦኬ ንብል ማለት እዩ እጂ ኦኬ ኢልና እዚኣ ኢንትረስት ኣታ ናይ ኣድቫንስ ናይ 100 ክትከውን ኣለዋ ኣብዚ ሕጂ ኦኬ ኢልና ወዲእና ማለት እዩ ሕጂ ኣብ ፕሮፋይል ናትና HP ና ኢልና ሕጂ ዳን ወዲእና ማለት እዩ ሕጂ እንድሕር ብተናፀል እንድሕር ስካን ክንገብር ተኮይና ድሕር ኣብዚ ሓንሳብ ድሕር ስኢልና ከይድና ዝኾነ እቲ ዲፎልት ናቱ ከምዚ ናይ ኦፊስ ክበና ክእል ግን ኣብዚ ግን ነታ ናይ ዝገበርና ንሕና HP ናብኣ ክሊክ ተገይርና ብተናፀል ስካን ትገብረና ንሕና ግን ዘድልየና ዘሎ ብተናፀል ኣይኮነን ብጥምራ ማለት እዩ ብሓንሳብ ምክንያቱ ስካን ትገብር ንግንፅል ስካን ትገብር ከይተማለስና ፀኒሕና ኣብ ኮምፒተር ክንዲ ክሳይ ንገብር ከምኡ ክትከውንና ንደልያ እጂ ከምኡ ምእንቲ ክትገብር ኣብዚ ባሽ ንብል ማለት እዩ ባሽ ማለት ሕጂ ብግሩፕ ጌርክ ስካን ግበርዮ ንብል ኣለና ማለት እዩ ሕጂ ኣብዚ ስካን ኮንፊገር ንገብሮ እቲ ኮንፊገሬሽን ማለት እዩ ከምዚ ምትዕራይ ዘድልየና ክልሳይ ፕሮፋይል ኦልሬዲ ኢልና ኣለና HP ትናትና ዝብልና HP ስካነር ስለ ዝኾነ ዘናተይ ድሕሪ ተጋጊኻ ኣለኻ ኣብዚ ከይድካ ክትዕርዮ ትኽእል ኢኻ ንኣብነት ኣብቲ ፕሮፋይል ምስ ገበርካ እንድሕር ገለ ተጓዲልካ ኣሎ ልክዕ እቲ ዝገበርካ ኣሎ ቅዲምና ዝገበርና ኣብዚ መፂና ልክዕ ክንገብሮ ንኽእል ኢና ድሕሪ ምናልባሽ ተጣዒዝካ ናይዚ HP ካልእ እንድሕር ክትቅይሮ ተደሊኻ እውን ኣብዚ ኒው ኢልካ ካልእ ፕሮፋይል ክትገብር ትኽእል ኢኻ ማለት እዩ دحرا أبزي single scan وربس بلنا single scan بلنا له قلنا إحنا single scan أيقوننا نزل لنا ترى multiple scans وين يدلينا أي multiple scans قل كم زعين prompt
between scans زابلنا يكون زلينا نحنا زلينا سكان تقبر كلها ግን ጊዜ ትበና ስጋብ ንግንጽል ከምኡ ስለ ዘሌና እዚኣና ክሊክ ንገብር ሕጂ እንታይ ብለና ኣሎ ማለት እዩ scans fixed delay between scans ብለና ኣሎ fixed ማለት ሞንጎ ኢንተርቫል ኣለዎ ማለት እዩ ባዕልኻ ትነግራ ስካን ትገብር ክንደይ ክትፅበየካ ትደልያ ስጋብ ገንዘ እቲ ፔጅ ንግንጽል ገጽ ንስጋብ ንግንጽል ክንደይ ትነግራ ማለት እዩ ሕጂ ኣብነት ኣነ 10 ፔጅ ስካን ክገብር ደሊ ኣለኹ ዋላ ሚእቲ ዋላ ገለ ክትብል ትኽእላ ግን ግዜ ከይወስደልና ኣብ ሞንጎ ክንደይ ክትፅበየካ ትደልያ ሕጂ 10 seconds ክብላ ክእል 10 seconds more than enough ይኣክል እዩ ዳሕራይ ኣብዚ ኣውትፑት ዝብለና ዘሎ ኣምታኻ ሽዑ ምስ ወድአት ሴቭ ክትገብር ዲኻ ትደልያ ዋላስ ኣብዚ እዚ ብዚ ዘለኡኻ ክትገብራ ትደልያ ኣነ ወላ ሓንቲ ዳሕራይ ከነፅርዮ መሓይሾ ክንቀያየሮ ስለንደሊ ኣብዚ ሎ ኢሜጅ ኣብዚ ንብላ ማለት እዩ እታ ቀዳሚት ዘላ እዚኣ ቸካ ክንደይ ካብዚ ወይ እዚ ወይ እዚኣ ናይ ቀዳሚት ንብል ማለት እዩ ሽዑ ስታር ንብል ማለት እዩ ሕጂ ናተይ ስካነር ሕጂ እዚ ኣረጊት ስካነር እንድያ ግን ኣረጊት ዋላ ትኹን ክሰርሓልና ክእል ኣብቲ ፕሪንተር ዋላ ተኣብየ ኣብ ክሳይ ኣብ ማለት ኣይኮነን እዚ ክወፅእ ክእል እዩ እዚ ተውፅኦ ማለት እዩ እቲ መፅሓፍ ስካን ክንገብሮ እታ ምልክት ኣብዝላ ስካን ክንገብር እቲ መፅሓፍ ከነፅግዖ ናብዚ ኮነን ወይ ናብዚ ኮነን ወይ ናብዚ ኮነን እንታይ ደኣ ኣብዚ ኤሮ ኣላ ኣብዚ ትነግረና ቀስቲ ኣላ ኣብዚ ትነግረና ሕጂ ናብኡ ኢና ነፀግዖ ትኩርንዑ ናብኡ ጌርና ንገብሮ ኣብዚ ጌርና ነቐምጦ ማለት እዩ ሽዑ ንጅምራ ማለት እዩ እታ ስካነር ስካን ትገብረልና ማለት እዩ ኦኬ هجا جيزيت بنلا مع كمبيوتر بنلا سايدين بعدا سكان تقبلنا إذا بتصحف كأني أكندي أبز فلات بيت بخلتيو كنت عاصفة قبره كي بالاشو بتشافوا تروح أبز خمس جيرة بولا مالتي يغمض مالتي يتم تصحفون سيف نقبره خاب نان ديستراكتيف وي نقبره مالتنا زي بالاشو مقدي لذي ولا تتقال عبيتو كنتنا قبلنا زي upside down كوينو و right side up
ልክ አለ ብዘይ የተገልቢጡ ምናቱ ክንደ ሸቐል የብልናን ምክንያቱ ክንዕርየ ንኽእልና በቲ ሶፍትዌር ማለት እዩ ቀሪብና ኢና መስለኒ እታ ስካነር ኣብቲ ዝያዳ ሬዞሉሽን ተገይርና ቀስ እያ ትብል ምክንያቱ ግዜ ትወስድ ዝያዳ ሃይ ዝያዳ ንፁር ስለ ዝበልናዮ ማለት እዩ I think we are all done. Okay. Yeah. እጂ ስለዚ ወዳእና ሕጂ ኩሉ እቲ ስካን ዝገበርናዮ ኣብዚ ወፂኡ ማለት እዩ ሕጂ እዚኣ ፕሮግራም ብጣዕሚ ፅብቕቲ ፕሮግራም እያ እዚ ናይ ኦፕን ሶርስ እዚ ናይ ሰብ ብነፃ ዝገብሮ ፕሮግራም እዚ ኩሉ እዚ ዘርእየኩም ገንዘብ ምኽፋል የድልየካን ብጀካ እታ ስካነር እታ ኮምፒተር ምህላው ተደይ ኮይኑ ብዛዕባ ፕሮግራም ሶፍትዌር ኩሉ ክስታይ ምኽፋል የድልየካን ሕጂ ንኣብነት ሕጂ እዚ ኣብዚ ኮይና ክንዕርዮ ንኽእል ኢና ኣብዚ ሕጂ ሮቴት ክንገብሮ ንኽእል ኢና ኣፕሳይድ ዳውን ተኮይኑ ሮቴት ክንገብሮ ንኽእል ኢና ራይት ሳይድ ኣፕ ክንገብሮ ብትኽክል ክነቕንዖ ወይ እንድሕሪ ተጋላቢጡ ኣሎ ኣብዚ ኸይድና ኣብነት እዚኣ እንድሕር ቅድሚኣ እንድሕር ትእልየ ኮንካ ከምዚ ጌርካ ቅድሚት ትወስዳ ወይ ከምዚ ጌርካ እንድሕሪ ተምፃ ካልእ ሪኦርደር ከምኡ ነተዓራርየ ንኽእል ኢና ማለት እዩ ደይቲ ደልዮ ሕማቕ ፔጅ ተወፂኡ ዝብል ኣብዚ ኮይንካ ድሊት ገብሮ ትኽእል ኢኻ ድሕሪ ዳብል ክሊክ ጌርካ ኣብዚ ዳብል ክሊክ ተገይረ ሕጂ ብተናፀል ማለት እዩ ብሓደ ቪው እንዳረኣኹ ኣብዚ ክዕርየ ክእል እየ ኣብዚ እውን ሕጂ ኣብዚ ንኣብነት ሮቴት ብሎ ኣፕሳይድ ዳውን ዝነበረ ሮቴት ብሎ ማለት እዩ ሮቴት ሌፍት ማለት 90 ዲግሪ ዲኻ ትደልዮ ዋላ 180 ዲግሪ ፍሊፕ ማለት እዩ 180 ዲግሪ ፍሊፕ ብሎ ልክዕ ተገልብጦ ማለት እዩ ግን ኣይድሊና ኣነ እዚ ሕጂ እዚታት ዋላ ተተገልበጠ ኣብ ዳሕራይ ፕሮሰስ ገይረ ክዕርየ ስለ ዝኾንኩ ዋላ ፍሊፕ ተኾነ በዚ ፕሮግራም እዚ ኣይገብሮን ኢንፋክት ሕጂ እዚታት ሓንቲ ዝገብሮ ነገር የለን ግን ንምርኣዩ ግን ኣብዚ ሕጂ ኩሉ ትገብር ትኽእል ኢኻ ድሕሪታ ሃኪካ ናብ ካልእ መሊስካ ብዙሕ ስራሕ ከይሰርሕ ተደሊኻ ክትገብሮ ትኽእል ኢኻ ግን እቲ ኳሊቲ ናይቲ ክሳይ ናይቲ ተውፅኦ ኢሜጅ እቲ ስካን ፔጅ ማለት እዩ ኣይ ፅቡቕ ኣይመፅን ከምቲ በቲ ፕሮፐር ወይ እንድሕር ጌርካ በቲ ግቡእ መገዲ በር ኣብዚ ኮይንካ ክሮፕ ትገብር ትኽእል ኢኻ ንኣብነት እዚኣ ክሮፕ ድሕሪ ርኢና ድሕሪ ገጂፉ በዚ እዚ ዘሎ እዚ በዚ ጌርና ክንቆርፆ ንኽእል ኢና ማለት እዩ ልክዕ እንድሕር ደየ ምፅያቶ በዚ ጌርና ንቆርፆ ንኽእል ኢና እዚ እውን ከምኡ ታሕቲ ላዕሊ ንቢልና ኣለና ከምዚ ነብሎ ወይ በዚ ሕጂ የርእየና ፕሪቪው ከዓ ንሪኦ ማለት ና ኣበይ ትቆርፀላ እዚ ላይን እዚ ነግረና ማለት እዩ እዚ ዘሎ ወይ ኣብዚ እውን ንታሕቲ ተኮይኑ ክስታይ ኢንቱቲቭ ከምዚ
قلطيف ክርዳእካ ዝኽእል ዓይነት እዩ ሕጂ ንላዕሊ ንጎንያ እዚኣ ናይ ጎንያ እዚ ኸ ንላዕሊ ጌርና ክንቆርፆ ንኽእልና ግን ኣየድለይኒ እዚ ኣነ ካልእ ኣብዚ ብራይትነስ እዚ ሓንሳብ ድሕር ጸሊሙካ ሓደ ወገን ጸሊሙ እዚኣ ካልእ ንፈትን ኣብዚ ሕብራዊ ስለ ዝኾነ ኣለዎ ሓደ ከምኡ ስካን ትገብሮ እሞ ክስታይ ይኸውን እዚ እቲ ሕብሪ ተገሊፅ ፅልም ወይ ትሮፕ ወይ ፅዕዱ ሕጂ ከምኡ ድሕር ኮይኑ ኣብዚ ኸይድካ ብራይትነስ ጌርካ ከተቀያይሮ ትኽእል ኢኻ ኣብዚ ሕጂ ተፀልሞ ትኸይድካ ናብዚ ትኸይድ ተፃዕዶ ተኮይንካ ናብዚ ትኸይድ ግን ተዛማዲ ከዓ እናገበርካ ተዛማድነት ናብዚ ኸይድካ ነዚ ሓደ ወገንካ ከተፃዕዶ ትኽእል ኢኻ ከምዚ ጌርካ ሕጂ ፖፕ ኣፕ ገብር እቲ ቴክስት ዝያዳ ተነፂሩ ወፅእ ከምዚ ጌርካ ተዕርዮ ማለት ኢኻ ሕጂ ኣብዚ ኮይንካ ዕሪኻ ቆሪፅካ ትብል ማለት እዩ ትውድኦ ግን ካንስል ገይረ ኣነ ኣብ ካልእ ዝበለፀ ፕሮግራም ኣላ ኩሉ ክገብሮ ስለ ዝኾንኩ እዛ ናይ ብራይትነስ ኮንትራክት ማለት እዩ ኣብዚ ከዓኒ ሂዩ ሳቹሬሽን እውን ተመሳሳሊ እቲ ከምኡ ዓይነት ሕጂ ኣብዚ ኩሉ ኤክስፐሪመንት ክንገብሮ ንኽእል ናብ ዝኾይና ንሪኦ እቲ እዚ ሂዩ ሳቹሬሽን መብዛሕትኡ ኣብ ሕብሪ እዚ ኣብ ሕብሪ ብዘለዎ ግዜ እቲ ሕብሪ ንቃይሮ ማለት ና እዚ ናይ ኤዲቲንግ ኢሜጅ ኤዲቲንግ ፕሮግራምስ ትፈልጡ እቶም ፎቶሾፕ ገለ እዚታት ዝያዳ ይርዳእኩም ብላክ ኤንድ ዋይት እዚ ተመሳሳሊ ምስቲ ናይ ብራይትነስ ኤንድ ኮንትራስት ናይ ብራይትነስ ኮንትራስት እዚ ሕጂ ንፍትኖ ከመይ ፅቡቅ ዝወፀልና ዓይንኻ ቪዥዋል እንዳረኣኻ ትሪኦ ብዓይንኻ ርኢኻ ዓይናይ ከመይ ዝነፅር እንዳረኣኻ እንዳፈታተንካ ትሪኦ ማለት እዩ ሕጂ ከምዚ ጌርና ንፍትኖ ድሕሪ ክሳብ ኣብዚ ፅቡቅ ኣሎ እንድሕር ትበልካ ኣብኡ ገዲፍካ ኣብኣ ጌርካ ኦኬይ ትብላ ማለት ኢኻ እዚታት ኩሉ ግን ኣነ ኣብዚ ይገብሮን እየ እቲ እቶም ኣብዚኣ ክትውድኡ ትደልየ ከምኡ ዝብል ዘለኹ ብላክ ኤንድ ዋይት ጌርና ኢና ሻርፐን እውን ሻርፐን እዚ ንኸተነፅሮ ማለት ኢኻ ሻርፐን ክትገብሮ ትኽእል ኢኻ ዝያዳ ኣብዚ ትሪኦ ማለት እዩ እሱውን ፕሪቪው ኣለካ ኣብዚ ኮይንካ ትሪኦ ኣብዚ ዲ ክመፀልካ ትደሊ ወይ ናብዚ ዲኻ ክመፀልካ ትደሊ ምስቲ ናትካ ግን ብዙሕ ለውጢ ብዚ ኣምፅን ዘሎ ዳሕራይ ኣብ መጨረሻ ሴቭ እዚ ፒዲኤፍ ኣብ መጨረሻ ንገብሮ ማለት እዩ ግን ኩሉ ምስ ወዳእና ማለት እዩ ሕጂ ኣብዚ ከዓኒ as image ሴቭ ንገብሮ ወይ ከም ፒዲኤፍ ንእሽተይ ፋይል ብዙሕ ፖርታብል እዩ ብዙሕ ክሳዕ ኣይኮነ ከም ኢሜጅ ግን ግዙፍ ፋይል ሕጂ ከምኡ እንዳገበርና ድሕሪ ናብ ናይዚኣ ፔጅ እዚኣ ወዲእና ናብ ካልእ ክንከይድ ተኮይንና እዚ ኤሮ እናጠወቕና ንኸይድ ንሓልፍ ማለት ኢና ከምኡ እናጠወቕና ንሪኦ ኩሉ ተዘልየና ንገብር እናኸድና እናጠወቕና ኩሉ እዚ ንዕርዮ ሕጂ ንኣብነት እዚ ኣብቲ ናይ ኮንትራስት ክዕረ ክእል እያ እዚኣ ፔጅ እዚኣ ናይ ብራይትነስ ኮንትራስት ሕጂ እዚ እንድሕር ኢና በዚ ፀሊም ኣሎ በዚ ወገን ፅቡቅ ኣይወፅን ሕጂ ንዕኡ ክነዕርዮ ተኮይንና ቁርብ ናብ ምፅላም ከድልየና እዩ በዚ እዚ ቁርብ ናይ መፃዕዳዊ ከድልየና እዩ ትሪኦ ከምኡ ኣሎ ካብዚ ንላዕሊ ዝገብር ፕሮግራም ኣሎ ዝያዳ ክሳይ ዝገብሮ ወይ ናቱ ፎቶ ኤዲቲንግ ዝገብሮ እውን ኣሎ ወይ ከምዚ ኣለካ ብግሩፕ ብሓንሳብ ኢሜጅ ዝዕርየልካ እውን ኣሎ እዚ እውን ከምኡ እዩ ግን ብተናፀሊ ኢኻ ትገብሮ ዘለካ እዚ ፔጅ ባይ ፔጅ ግሎባል ኣይኮነን ዕሪኻ ኦኬይ ትብል ማለት ኢኻ ኔክስት ወዲእና ሕጂ እዚ ኩሉ እዚ ኣብዚ ኮንካ ትውድኦ ድሓር ምስ ወዳእካ ሕጂ እዚ ኩሉ እዚ እንድሕር ኣቢልካ ኣብዚ እውን ከተዕርዮ ትኽእል ኢኻ ኣብዚ እውን ሰለክት ክትገብር ኣለካ ክትመፅእ ሰለክት ጌርካ ኢሜጅ ትብላ ከምኡ ኩሉ ክሮፕ ትገብር ትኽእል ኢኻ ክሮፕ
ببحاجة خمت جبرنا مالتي image كيركا كله brightness contrast hue saturation black sharpen كله تبلنا زي أبتي كنا دابل كليك جبر كمالت دابل كليك جيري عنتي مخنات أبزاتينا خاني دا كليكنا ناخدنا خمس غيرنا الريا مالتي بحاجة أبزو قين كخاني أبزي image كيركا هات الريا مالتي كله حاجة جن حجي ودي ناس لزقنا أبزي save as image يخبل دليل أنا زلو save as image أبزي كم زلو image save جيره أبكال تعراري زدلي أبكال زيادة تبو كسر عن نسخل أجي كمي save مقبارة لي قنتي image أبز خاط سرين كتعراري لني كمي عينتي زدلي مالت كنا قرا لني أجي ويسوي لك save تغيير كم زي خمسة 75 تي JPEG quality 75 زلزلو أنا قلنا 200 كم 200 زدلي تي تورك مثل أنتي نحر تي path نعطيك أني أبيها save قبرت يعني I'm gonna read عزو على book تاريخ air trailer file أو save قبرة مالتنا default قبرة اوكي لا file name تاريخ air trailer أجي أزخلو بمولو أتي خساي سيكت سيف كتقبل لنا خلو زي ايميج ندحر كوينا دلينا وي ابزو خينا سلكت نبلو وي كم زي ابزو خينا ماوس كيف فننا بحط يرو خلنا كنترول اي غيرنا خلو سلاز مورصو كنترول اي غيرنا ابزي سيف ايميج نبلو وي دماني ولا كليك ولا قصخ كنترول كي قبلنا بعدنا نحراب سقينا اولينا كله اول سيف تقبر مالتها تاريخ اير ترايلنا لنا سيف نبلا نقول سيف تقبره 10 images تبدأنا 10 images سيف جيراتو هجي خنريو كما ريو نخير ابتي documents تاريخ اير ترات وذا هجي زني هلا سيف جيراتو مالتها هجي داو كليك يرناون شكل قبره نخذنا هجي ناخذنا ريو مالتنا تبو تصير له هاي كواليتي تي ماكسيموم سلس قبرنا تي طيب اجي ودينا انا اذا مالتي نجي سلس ودانا زي احنا اصوان نخلينا دحراي وين دحر لنا تميسنا عاطينا كابزي ولا كلير امبرخون وي كلير مسكونه عاطينا كالا غيزي خفيتنا دحراي سيف سلس قبرنا دحر كان سو مليسنا او ابزو خنسرح دحر لنا امبورت نبر كلمالسو امبورت خينا ابتاز سيفز قبرنا له خينا ابزي نيرو دوكيومنتس تاريخ ايرترا نيرو كنترول اي ناخذ له خلنا كتم صومنتي كله سلكت قبره اوبن نبلا وملؤت مالسو مالتي زي دحراين دحري امونغو كنا ملس دلنا ويقال سيف سلس قبرنا تملسنا خلنا اريان خلنا اجينا زي بروجرام صبو نجر او سي ار الله او سي ار مالتي اوبتيكال كاركتر ريكوجنيشن مالتي اجي اب ايميج راح يزول حج كم سئليات بروجرام يفضل صحوف انت الله انت ينبب ايمبوني تي بروجرام على لياني اجي دحر سكان جير كا دوكيومنتس هنا كسندوت خوين كا واي اركايف تقبرت خوين كا دحراي تتخيلوا ابناي تግርኛ ጋና ابناي تግርኛ አምሓርኛ ጽብቅ ይማዕበለን ጋና ስለዘይ በለምበር ምስ ወዳካ ኬርካ ብዚ ኦሲአር ኬርካ ቲ ፊደል ከም ተቡቦ ክትገብራ ኣለካ ቲ ፕሮግራም
ፅሑፍ ስእሊ ክንድጥ ዝኸውን ተንብቦ ዳሕራይ ሪሰርች ክትገብር ከለካ ኩሉ ነገር ይጠቕመካ ማለት እዩ ነቲ ሓንቲ ቃል ክትደሊ ወይ ዝኾነ ከምኡ ይሕግዘካ ማለት እዩ ሕጂ ኣብ ናይ ተሪኢኹምዎ እቲ OCR ዳውንሎድ ይብለና ኣሎ select one or more language ዝብለና ኣሎ እንግሊሽ ኦልሬዲ ፍሉጥ እዩ ኣምሓርኛ ኣሎ ኣምሓርኛ ክሊክ ንገብሮ ንኽእል ኢና ፊደላት ተመሳሳሊ ስለ ዝኾነ ትግርኛ እውን ኣሎ ኣብዚ ትግርኛ ኣሎ ድሓር ዳውንሎድ ንብላ ዳውንሎድ ትገብራላ اوكي حجي انت يبلنا له زي ماك بي دي اف سيرشابل حجي تكست تخوين سيرش تقبر تخلي عمله خمس بولكو ماك بي دي اف سيرشابل يوزين او سي ار بلنا له هو يس انت انا سيرشابل دليو صحف كوينو تا بروجرام كتسيرش تقبر فيدلات كله فيدل كون ولا قالات امحرنيا وي امحرنيا او سي ار لانجويج امحرنيا او سي ار مود فاست لينا نفاست نبلا يبلنا نات فاست قينا هتبال شويه زتخ على بس نبلا مالتنا تزبلت مالتي نبلا مالتها اوتوماتيك او سي ار افتر سكانينج اوكي هاي لينا نزيد دحر سكان تقبر هاي لينا حجي زلينا حجي ودينا زو مالتي حجي نداب سيف بي دي اف كنبلا نخلينا كم زلو ማለት ኣብኡ ከሎ ክሳይ ከነብሎ ሰይፍ ፒዲኤፍ ንብሎ ካብኡ ንሃቦ ከምኡ ታሪክ ኤርትራ ካብ ጉዕዞታት ታሪክ ኤርትራ ትብል ግን ታሪክ ኤርትራ ንብሎ ኣፅረልና ታሪክ ኦኬ ሰይፍ ፒዲኤፍ سيف جراته حجي فن بلوخ نريا مالتي بي دي اف حجي قلبتي زلقانا سلازي عرنا زي حجي تروبون دحر كم زي جيفو بيج ميد إلو عبزي زوم على زي عبزي خينا موز زوم كن قبران خيلنا وعبزونا لو فيت بيج زول على زي كليك نقبر 50% وقال أنا ولاز ويعبزي نهلا فيت بيج الله فيت ويدز الله كابزلة فيت بيج أنا ويد ما ماوس تا ويل ناي ماوس زلا كنترولن ماوس إذنا نجد فون نصنع لنا زوم إن زوم أوت نقبر قريبنا خرية أجي ديلو أجي تيناي قالي تقلبيت عندي زلا سلزي عرخوا بكالة خعرية سلزوالكو كنسك نتناي تقرينيا إذا okay. اوكي سيرش كنترول اف اجي مواكسيتات امنت ቋንቋ ዝወይ ድማ
select ክገብሮ ትኽእል እስከ select copy select ተገይራቶ ፈሊጣተላ ፊደል ማለት እዩ paste ክገብሮ ፍትን ኣይፈለጠና ገና ስለዘይ ማዕበለ ዘሎ ኣይትፈልጠና እሺ ቋንቋ ቋንቋ ኢለ ሰርች ገይረ ብዝንዳር select ገይራቶ ክሪኦ ያ ኣይ ብዙሕ ኣይሰርሕን ያ ያ እንዳሕራይ በራይ ይሰርሕን anyways እዚ ክሳብ ሕጂ እዚ ጌርና ኣለና ማለት እዩ PDF ጌርና ይኹሉ ጅናዓጾ ማለት እዩ ግን ጋና ኣነ ካልእ ፕሮሰስ ገብረ ሕጂ ግን ዝኣኽለና